እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ እንያት ሚካኤል ሰናይ ምክትታል። ውግእን ሰላምን ከምቲ ኣብ ዝሓለፈ ጽሑፋተይ ደጋጊመ ዝጠቐስክዎ እዛ ዓለምና ናብቲ ዝሓየለን እተጣበበን እያ ተዳሉ። እዚ ደመ ነፍሳዊ ሕጊ ድማ ኣብቲ ባህርያት ፍጡራት ኣትዩስ ንነዊሕ ዘበናት ኣብቲ ዘገምታዊ ምዕባልዮም ሓጊዝዎም እዩ። ኣታኽልትን እንስሳታትን ሰብን ከም ፍጡራት መጠን ካብዚ ሕጊ ዘኸምልጡ ኣይከኣሉን። ኣታኽልቲ ብኣእሻኾም፣ እንስሳታት ብኣቕርንቶምን ብኣጽፋሮምን ብኣስናኖምን ብሕንዞምን፣ ሰብ ድማ በቲ ዝሰርሖ ናይ ኩናት መሳርያታት ኩላቶም ነብሶም ክዕቅቡን ክከላኸሉን ካብኡ ሓሊፉ ድማ ዜናቶም ክምንጥሉን ክዝርፉን ወዘተ ድሕራ ይብሉን እዮም። እዚ ኩሉ ዝገብሮ ነብሶም ንምዕቃብን ዘርኦም ንምትሕላፍን ኣብዛ ዓለም ድማ ዓሌቶም ንምርጋፅን እዩ። ሊቃውንቲ ሳይንስ ከም ዝብልዎ እቲ ብፍጡራት ዝካየድ ውግእ ብፍላይ ኣብ እንስሳታት መብዛሕትኡ ግዜ ኣብ ምርግጋፅ ደረጃ ስልጣንን ኣብ ምድላይ ፆታዊ ዝምድናን ኣብ ምሕላው ናይ ሃድን ወይ ናይ መጋሃጫ ቦታን እተመርኮሰ እዩ። ከም ኣብነት ሽደን ኣንበሳ ንውሰድ። ንዕኡ ኣብቲ ናይ ኣንበሳው ጉጅላዊ ናብራ ምስ ንሪኦ ካብ ግዜ ናብ ግዜ ነቶም ኣራእሶም ሓፍሓፍ ዘብሉ ንኣሽቱ ኣናብስ ብፅፍዒትን ብጎበጣን ብምፍራህ ልክዕ ቦታኦምን ደረጃኦምን ይትሕዞም። ኣብቲ ጉጅለ ድማ ሰላም ይሰፍን። ነተን ዘይእዘዛ ዋዕሮታት እውን ከምኡ። ብድሕሪ እዚ ኣብቲ ብሽንቱ ኮነ ብካልእ መንገዲ ዝኽልሎ ሕዙእ ቦትኡ ዝኾነ ዓይነት እንስሳ ብጌጋ ይኹን ብፍላጥ ምስ ዝኣቱ ተቓሊሱ ክቆትሎ ወይ ክህድሞ ኣለዎ። ምክንያቱ እቲ ቦትኡ ሕዙእ ናይ ጉጅለ ናይ ሃድን ቦትኡን ናይ ሞትን ህይወትን ሕቶ ስለ ዝኾነ ነተን ዋዕሮታቱ ደልዮም ዝመፁ ኣናብስ እንተለዉ እውን ክሳዕ ሞት ክቃለስ ኣለዎ። ዘርኡ ማለት ናይ ባዕሉ ዘርኢ ንዝመፅእ ወለዶ ንክሕልፍ ብማለት ደማዊ ግጥም ንምክያድ ድሕር ኣይብልን እዩ። እቶም በላዕቲ ሳዕሪ እውን ተመሳሳሊ ኣካይዳ እዩ ዘለዎም። እቲ ዘገርም ግን ገለ ዓይነት ፃፀ ብኣሽሓት ዝቁፀሩ ብናይ ወተሃደራት ሰልፊ ተሰሪዖም ናብ ካልእ ናይ ፃፀ ቦታ ከይዶም ውግእ ክገጥሙ ከለዉ ምርኣዩ። ገለ ዓሌት ኣህባይ እውን ብጉጅለ ኮይነን ኣንጻር ካልኦት ጉጅለ ኣህባይ ይገጥማየን። እቲ ብሊቃውንቲ ዝወሃብ ምክንያት ብዙሕ እኳ እንተኾነ ዜሩ ግን እቲ ግጭትን ባእስን ናብ ርእሰ ምዕቃብን ዘርእኻ ናይ ምትሕልላፍ ዝኣመተ እዩ። ንኣታኽልቲ ወይ መንግስቲ በቕሊ ብዝምልከት ንሳቶም ክንቀሳቐሱ ስለ ዘይክእሉ እቲ ንሓድሕዶም ዝገብርዎ ኩናት ኣብ ናይ ፀሓይ ጩራ ምድላይ ንኻልኦት ኣንጸላሊኻ ንበይንኻ ፀሓይ ምቕባልን ብፎቶሰንተንሲስ ጌርካ ምግቢ ምስራሕን ኣብ ናይ ጥቓኻ ዘሎ ማይ ሰቲኻ ወዲእካ ነቲ ብጻይካ ተኽሊ መቕታልን ከም ቀላሚጦስ ነቲ ኣብ ጥቓኻ ዘሎ ተኽሊ ብጠምጢምካ መቕታልን ባዕልኻ ነቲ ቦታ ብምሓዝን ወዘተ ዘተኮረ እዩ። ይኹን እምበር ኣታኽልቲ ወይ መንግስቲ በቕሊ እቲ ዝፍጽምዎ ተግባር ዘርኦም ንምዕቃብ ዝምችእ ዝኸውን ናይ ሰላም መንገዲ እውን ይመርጹ እዮም። ንኣብነት ገለ ኣታኽልቲ ምስ ካልኦት ኣታኽልቲ እንካን ሃባን ብዝመሰለ ኣገባብ ተሳንዮም ዝነብሩ ኣለዉ። ንኣብነት እቲ ሓደ ነቲ ሓደ ካብ ብርቱዕ ፀሓይ ንምክልኻል ጽላል ይገብረሉ፣ እቲ ሓደ ድማ ካብ ባልዕ ይከላኸለሉ ወዘተ። ኣብ ሰብ እውን እቲ ኣብ ምውድዳርን ምዕብላልን እቶም ምርኮሰ ኩናት ኩሉ ግዜ ድጉሉን ድልውን እዩ። በዚ ከዓ ካብ ናይ እንስሳታት ብዙሕ ዝፍለ ኣይኮነን። እምበኣር እዚ ባህርያት እዚ ንወዲ ሰብ ክሳዕ ለይቲ ሎሚ ናብ ኩናትን ህውከትን ከም ዝጓየ ዝገብሮ ዘሎ እንታወይቲ መንግስቲ እያ ወተሃደራት ዘይብላ ወይ ድማ ገዚፍ ናይቲ ዓመታዊ ባጀት ኣብ ምክልኻል ዝብል ምስምስ ዘይትስልዖ ኣይነይቲ ሃገር ያኸ መሳርያታት ኣብ ዓመት ዘይትሕድሶን ዝያዳ ሰብ ዝቐትለላን ምፍራይ ድማ ዘይትፈላሰፍን። ኣብ ማእከላይ ዘበን ኣብ ኤውሮጳ ቅዱስ ኩናት ብልዕለ ተፈጥሮ ተዋሃበ ናይ ኩናት ትእዛዝ ወይ ድራኸ ዝብል ኣምር ተኣታትዩ ነይሩ። እዚ ከዓ ኣንጻር እቶም ንሃይማኖት ክርስትና ከራኽሱ ወይ ከበላሽው ዝደልዩ ዝነበሩ ጸላእትን መናፍቓንን ዝዓለመ እዩ ነይሩ። ይኹን እምበር ብዝኾነ ይኹን መምዘኒ ኩናት ርእሰ ምክልኻል ተዘይኮይኑ ዝኾነ ዓይነት ምኽንዩነት ክወሃቦ ኣይክእልን። ስለዚ ኩናት ብሰብ ደኣ እምበር ብላዕሊ ወይ ብመናፍስቲ እተዋሃበ ትእዛዝ ክኸውን ኣይክእልን። ውግእ ናይቲ ኣብ ዓለም ዝተኻዕበተ ናይ ምውድዳርን ምዕብላልን ባህርያት ንንፅብራቕ እዩ። ሰላምን ርግኣትን ተፃዋርነትን ግን ናይቲ ብምስትውዓል ብህየሳዊ ትንተና ዝኽሰት ኩነት እዩ። እቲ ቀዳማይ ውዒሉ ሓዲሩ ናብ ጥፍኣት እዩ ዘምርሕ። እቲ ካልኣይ ግን ኣብዛ ምድሪ ነቲ ናይ ወዲ ሰብ ህይወት ክዕቅቦ ዝኽእል እንኳ ኣማራፂ እዩ። ውግእ የለን ማለት ሰላም ነጊሱ ማለት ከም ዘይኮነ ግን ብቐዳምነት ክፍለጥ ይግባእ።
ሰላም ናይ ውግእ ዘይምህላው ኩነት ዘይኮነስ ነፍሱ ዝኸኣለ ስነ ልቦናዊ መካኒዝም ዘለዎ መስርሕ እዩ። እዚ ድማ ነቲ ኣብ ልብኻ ዝካየድ ኩናት ወይ ጽልኢ ደው ብምባል እዩ ዝኽሰት። ኩናት ኣብ ልብኻ ደው ንኽብል ናይ ኣተሓሳስባ ለውጢ ክህልወካ ይግባእ። ሓደ ካብኡ ድማ ወዲ ሰብን እንስሳታትን ኣታኽልትን ብዩኒቨርሳላዊ መንገዲ ተኣሳሰሩ ከም ዝኾኑን ምንጮም ሓደ ምዃኑን ምእማን እዩ። በዛ ኣተሓሳስባ ዝምስ ትጓዓዝ ንዝኾነ ፍጡር ክትቀትል ወይ ክትጎድእ ከለኻ ንኽፋል ነብስኻ ትጎድእ ወይ ትቐትል ዘለኻ ኮይኑ እዩ ዝስማዓካ። ብኸምዚ ምሕሳብ ድማ ቅድሚ ስጉምቲ ምውሳድካ ንሕልናኻ ንኽትሰምዕን ካልእ ኣማራፂ ንኽትደልን የኽእለካ።